ኣርእስተ ዜና። ኢትዮጵያውነት ንምጽናዕ መስዋእትነት ዝኸፈሉ ኣባላት ሰራዊት ምክልኻል ብምዝካር ልኡኽቶኦም ከም ዝዋጽኡ ኣባላት ሰራዊት ምክልኻል ገሊጾም። ቀዳማይ ሚኒስትር ቸክ ሪፐብሊክ ፒተር ፊያላ ንዕላዊ ዑደት ስራሕ ኢትዮጵያ ኣትዮም። ካብ ወጻኢ ንጹሃን ፍልስጤማውያን ንምድሓን ምስራሕ ከም ዝግባእ ኣንቶኒ ብሊንከን ኣተሓሳሲቦም። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነወና ኣብ ምክትታል ትርከቡ ክቡራት ተኸታተልቲ፣ ከመይ ጸኒሕኩም? ዕዙዝ ሰላምታና ካብዚ ካብ ስቱድዮ ኢቲቪ ተቐበሉ። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ፕሬዝደንት ሳህለወርቅ ዘውዴ ምስ ኣካቢት ቦርድ ቀይሕ መስቀል ፊንላንድ ኤሊ ኣልቶንነን ተዛትየን። እተን ፕሬዝደንት ኣብ መንጎ ትካላት ቀይሕ መስቀል ኢትዮጵያን ፊንላንድን ዘሎ ርክብ 90 ዓመት ዘቑጸረን ኣብ ጽቡቕ ብርኪ ዝርከብን ከም ዝኾነ ኣብሪሀን። ኢትዮጵያ ብጎንጺን ተፈጥሮኣዊ ሓደጋታትን ብሚልዮናት ዝቑጸር ህዝቢ፣ ብፍላይ ደቂ ኣንስትዮን ህጻናትን ሓገዝ ዘድልዮም ስለ ዝኾኑ፣ እቲ ሓገዝ ንኽጠናኸር ሓቲተን ክብል ማሕበር ቀይሕ መስቀል ጸብጺቡ። ቀዳማይ ሚኒስትር ቸክ ሪፐብሊክ ፒተር ፊያላ ንዕላዊ ዑደት ስራሕ ናብ ኢትዮጵያ ኣትዮም። ቀዳማይ ሚኒስትር ቸክ ሪፐብሊክ ፒተር ፊያላ ንኽልተ መዓልቲ ዕላዊ ዑደት ስራሕ ናብ ኢትዮጵያ እንትኣትዉ፣ ቀዳማይ ሚኒስትር ኣብይ ኣሕመድን ካልኦት ላዕለዎት ሓለፍቲ ስራሕ መንግስትን ኣብ ዓለም ለኻዊ መዕርፎ ነፈርቲ ቦሌ ተረኺቦም ኣቀባብላ ገይሮምሎም። ዑደት እቶም ቀዳማይ ሚኒስትር ኣብ መንጎ እተን ሃገራት ዘሎ ክልቲኣዊ ርክብን ስትራቴጂካዊ ምሕዝነትን ንምጥንኻር ዝዓለመ እዩ። ኣብ ጻንሒቶም ኣብ ዝተፈላለዩ ልምዓታዊ ምትሕብባራት ትኹረት ገይሮም ከም ዝዝትዩ እውን ትጽቢት ይግበር። ካብዚ ብተወሳኺ እተን ሃገራት ኣብ ምጥንኻር ምትእስሳር ባህሊ ትኹረት ከም ዝገብራ ትጽቢት ይግበር። ቀዳማይ ሚኒስትር ቸክ ሪፐብሊክ ፒተር ፊያላ ኣብ ኢትዮጵያ ዝጀመርዎ ዕላዊ ዑደት ስራሕ እንትዛዝሙ ኣብ ኬንያ፣ ጋናን ኮት ዲቫርን ዑደት ከም ዝገብሩ ትጽቢት ይግበር ክብል ጸብጻብ ሪፖርተርና ሮዛ መኮንን ኣረዲኡ ኣሎ። ለክብር እንግዳ ወበረ ሰላም። ብረት! ብረት! ክቡራት ተኸታተልቲ፣ ክትከታተልዋ ዝጸናሕኩም ሓጻር ምስሊ ቀዳማይ ሚኒስትር ኣብይ ኣሕመድ ኣብ ዓለም ለኸ መዕርፎ ነፈርቲ ቦሌ ተረኺቦም ንቀዳማይ ሚኒስትር ቸክ ሪፐብሊክ ፒተር ፊያላ ኣቀባብላ እንትገብሩሎም እተርኢ ምስሊ እያ። ዜናታትና ይቕጽሉ ኣለዉ፣ ሕዚ እውን ምሳና ጽንሑ። 24 ጥቅምቲ ኣብ ዝኾነ እዋንን ቦታን ኣይድገምን ክብል ኣገልግሎት ኮሚኒኬሽን መንግስቲ መግለጺ ኣውጺኡ። 24 ጥቅምቲ ኣብ እዚ ሰሜን ሰራዊት ምክልኻል ሃገር ዝበጽሐ መጥቃዕቲ ኣብ ታሪኽ ሃገርና ጸሊም ነጥቢ ዘንበረ ኣጋጣሚ ብምዃኑ ኣብ ዝኾነ እዋንን ቦታን ኣይድገምን ክብል ኣገልግሎት ኮሚኒኬሽን መንግስቲ ገሊጹ። እቲ ኣገልግሎት ኣብ ዝሃቦ መግለጺ፣ ሰራዊት ምክልኻል ሃገር ንሃገሩ ዝኸፍሎ መስዋእትነት ብተግባር ካብ ዝተርኣየሎም መዓልትታት ሓደ 24 ጥቅምቲ ከም ዝኾነ ኣብሪሁ። ኣብቲ ዕለት ኣብ እዚ ሰሜን ሰራዊት ምክልኻል ሃገር ዘጋጠመ መጥቃዕቲ ኣብ ታሪኽ ሃገርና ጸሊም ነጥቢ ኣንቢሩ ዝሓለፈ እዩ ኢሉ። እቲ ኣብ ልዕሊ ኣባላት ሰራዊት ዝተፈጸመ መጥቃዕቲ ኣብ ዝኾነ እዋንን ቦታን እውን እንተኾነ ክድገም ዘይግባእን ታሪኽ ዘይርስዖን እዩ ኢሉ። እቲ ኣብ ልዕሊ ሰራዊት ዝተፈጸመ መጥቃዕቲ ንኢትዮጵያ ልዑል ዋጋ ዘኽፈለ፣ ናብ ኣዕናዊ ኲናት ዘእተወን ልዑል ሰብኣውን ንዋታውን ክሳራ ዘስዐበን ብምዃኑ ክርሳዕ ዘይኽእልን ክድገም ዘይብሉን መሕፈሪን መሕዘንን እዩ ክብል ገሊጹ። ነቲ መጥቃዕቲ ስዒቡ ዝተገብረ ኲናት ብስምምዕ ሰላም እንተተዛዘመ እውን፣ ይቕሬታ፣ እንተተዛዘመ እውን እቲ ዕለት ኣብ ታሪኽና ከም ነውሪ ክቑጸር ዘለዎ ኢሉ። ዝተፈጸመሉ ዕለት ትምህርቲ ዝውሰደሉ ኣጋጣሚ ስለ ዝኾነ እቲ ዕለት ኩል ግዘ ክዝከር ይግባእ ክብል ኣገልግሎት ኮሚኒኬሽን መንግስቲ ኣብ መግለጺኡ ሓቢሩ ኣሎ። ኣብ ፓርክታት ኢንዱስትሪ ምቹውን ዘተኣማምንን ዕድል ስራሕ ምፍጣር ኣብ ዘኽእሉ ኩነታት ዝጠመተ ዘተ ተኻይዱ። ሚኒስትር ስራሕን ክእለትን ወይዘሮ ሙፈሪያት ካሚል ምስ ኮሚሽነር ኢንቨስትመንት ሌሊሴ ኔሜ ብሓባር ምስራሕ ኣብ ዝከኣለሉ ጉዳያት መኺረን። ኣብ ዘተአን ድማ ኣብ ፓርክታት ኢንዱስትሪ ፅሬት ዘለዎ ምቹውን ዘተኣማምንን ዕድል ስራሕ ምፍጣር ንምኽኣል ሓቢርካ ምስራሕ ከም ዘድሊ ተላዚበን። ጠለብ ኢንዱስትሪ ዘማእኸለ ልምዓት ክእለት፣ ናይ ስራሕ ቦታ ምቹውን ሰሓብን ምግባር፣ ድሕንነት ሞያን ጥዕናን፣ ባህሊ ስራሕ ኢንዱስትሪ ከምኡውን ጥዑይ ርክብ መስርሒን ሰራሕተኛን ምፍጣርን ተዛመድቲ ዛዕባታትን ጉዳያትን ቀጻልነት ዘለዎም ዝተናበበ ስራሕ ምስራሕ ከም ዝግባእ ኣብ ምርድዳእ ከም ዝበጽሓ ተገሊጹ ኣሎ። ክቡራት ተኸታተልቲ፣ ሕዚ ድማ ብዝርዝር ናብ ዝሓረናዮም ዜናታት ክነምርሕ ኢና። ንስለ ምክትታልኩም ነመስግን። ሕዚ እውን ምሳና ጽንሑ፣ ዜናታትና ይቕጽሉ ኣለዉ። ኢትዮጵያውነት ንምጽናዕ መስዋእትነት ዝኸፈሉ ኣባላት ሰራዊት ምክልኻል ብምዝካር፣ ልኡኽቶና ብዝግባእ ክንዋጻእ ኢና ክብሉ ኣባላት ሰራዊት ምክልኻል ገሊጾም። ንጸብጻብ ቶማስ ሃይሉ፣ ደሃብ ያሲን። አንበሳ በቃ፣ ይሄ ነው ታሪካዊ ውጊያ። ሻለቃ ባሻ ስማቸው ወልዴ ኣብ እዚ ደቡብ ክፍለ ሰራዊት 86 ሓላፊ ክፍሊ እቲ ወፍሪ እዮም። እቲ ክፍለ ሰራዊት ኣብ ሰሜን ወፍሪ ምኽባር ሕጊ እዋን ዝተመስረተን ዓወታት ዘመዝገበን ምንባሩ እውን ይዝክሩ። በማንኛውም ፖለቲካ ፓርቲዎች ሳይበገር ራሱን ችሎ የቆመ ክፍለ ጦር ከመሆኑ አንጻር ብዝኾነ ውድብ ፖለቲካ እንተተይሰኮነ ዓርሱ ክኢሉ ደው ዝበለ ክፍለ ሰራዊት ከም ምዃኑ መጠን ኣብ ዝተጣየሸ ካልኣይ ውግእ ጀሚርና ኣብ ከባቢ ኮምቦልቻ ከባቢ ሃይቅ ጽዑቕ ውግእ ነይሩ እዩ። ነቲ ውግእ ተጻዊሩ ከም ሓዱሽ ክፍለ ሰራዊት ከይኮነስ ልዕሊ ነባራት እዩ ተዋጊኡ። እዚ ክፍለ ሰራዊት ብዙሕ ግቡእ ፈጺሙ እዩ። ካብ እዚ ደቡብ 202 ኮድ ኣብ ዝርከቡ ክፍለ ሰራዊታት ዝተውጻጸ ክፍለ ሰራዊት 86 ብሚሌ ኣሳይታ፣ ዓዲ ሃገራይ ምስ ካልኦት ክፍለ ሰራዊት ብምዃን ብዙሓት ገድልታት ካብ ዝፈጸሙሎም ቦታታት እዮም። እዞም ኣባላት ሰራዊት ኢትዮጵያ ንምጽናዕ ብዙሕ ጉዕዞ ተጓዒዞም እዮም። በጣም አስቀያሚ ውጊያ ነበር፣ ከባድ ነበረ። ብጣዕሚ ዘጽልእ ከቢድ ውግእ እዩ ነይሩ። ንሕና ድማ ልዑል ምርብራብን ልዑል መስዋእትነትን ንሃገርና ከፊልና ኢና። ብዙሕ እጃም እውን ኣበርኪትና ኢና። እኛ የምንኖረው በዚህ ምድር ላይ አንዴ ብቻ ነው፣ ሁለቴ አንኖርም። ስንኖር የገባንላት ቃል ኪዳን አለች። እኔ እንደ ግሌ ከዛሬ 24 ዓመት በፊት የገባሁለት የኢትዮጵያ ሰንደቅ ዓላማ ቃል ኪዳን ነው ያሸነፈኝ። ዝኣተናዮ ቃል ኪዳን ኣሎ። ኣነ ከም ውልቀይ ቅድሚ 4 ዓመት ዝኣተኽዎ ሰንደቕ ዓላማ ኢትዮጵያ እዩ ዘስዕረኒ። ሰራዊት ምክልኻል ማለት ንዓየይ ሰንደቕ ዓላማ ማለት እዩ። ነዚ ተሓሲብካ ኢትዮጵያ ትሓስብ። ኢትዮጵያ ድማ ትንፋስ እያ። ኣብ ትነብረሉ ሃገር ምትንፋስ፣ ምዝንጋዕን ምንቅስቓስን ትኽእል ኣብ መሬትካ እዩ። ብምዃኑ ሰራዊት ምክልኻል ንዓይ ትንፋሽ እዩ። ሰራዊት ምክልኻል ሃገር ሉዓላውነት ኢትዮጵያ ሓላዊ ብምዃኑ ንሰንደቕ ዕላማ ዋጋ ምኽፋል ክብሩ እዩ ዝበሉ ኣባላት እቲ ሰራዊት፣ ምእንቲ ሃገር ንዝተሰውኡ ኣባላት ኩሉ ግዜ ክንዝክሮም ኢና ይብሉ። እነዛ ታሪክ ሰርተው አልፈዋል። አንዴ አገርን አጽንተዋል። ንሶም ታሪኽ ሰሪሖም ሓሊፎም እዮም። ሃገር ኣጽኒዖም እዮም። ብደሞምን ረሃጾምን ሎሚ ደው ኢልና ክንትንፍስ ኣኽኢሎምና እዮም። ኢትዮጵያ ብመስዋእቶም እያ ሰላም ረኺባ። ሰማእታት ንዓና ሃገር እዮም። ሰማእታት ክኽበሩ ኣለዎም። ኣነ ሎሚ ተዝሓልፍ ቀጻላይ ስድራይ ኣብዚ ሃገር ክነብሩ እዮም። ሰማእታት ተዘይተኸቢሮም ሃገር ከም ሃገር ደው ክትብል ኣይትኽእልን። የተሰዉ ጓዶች እነሱ ያው ጀብድና ታሪክ ሰርተው ነው የተሰዉ። ዝተሰውኡ ሰራዊታት ታሪኽን ጅግንነትን ሰሪሖም እዮም ሓሊፎም። ብጣዕሚ ከቢድ ውግእ ኣካይዶም ዝተሰውኡን ዝቖሰሉን ኣለዉ። ብምዃኑ ታሪኽ ጅግንነት ሰሪሖም እዮም ሓሊፎም። እነዚህ ሰዎች መቼም ከውስጤ አይረሱኝም። በቃ። እቶም ሰባት ንሶም ኩሉ ግዜ ካብ ውሽጠይ ኣይጠፍኡን። ኣነ ጸገም ተበጽሐኒ ወታደር እየ። ኣብቲ ጸገም ዘውጽአኒ ሰራዊት ምክልኻል ንዓየይ ዝገበረለይ ክሳብ መወዳእታ ኣይርስዖን። ክፍለ ሰራዊት 86 ኣብዚ ሕዚ እዋን ሰላም ኣብ ዝተሰኣነሉ ዝተፈላለዩ ከባብታት ተዋፊሩ ልእኽቶ ተቐቢሉ ሕጊ ኣብ ምኽባር ስራሕቱ ቀጺሉ ይርከብ። ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ኣብ ዞባ ምዕራብ ኣርሲ ምህርቲ ስርናይ ብኮምባይነር ናይ ምእካብ ስራሕ ጀሚሮም። ኣብታ ክልል ሕርሻ ንምዝማን ዝተኻየዱ ስራሕቲ ውፅኢት እናተረኸቡ እዮም ኢሎም ኣለዉ እቶም ርእሰ ምምሕዳር። ንጸብጻብ ይመር ኣደም በሪሁ ብርሃነ። ኣብ ዘበነ ምህርቲ 2015/16 ኣብ ክልል ኦሮሚያ ብልዑል ዓቐን ካብ ዝተዘርኡ ምህርቲ ውሽጢ ስርናይ ተጸራሒ እዩ። ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ኣብታ ክልል ዞባ ምዕራብ ኣርሲ ወረዳ ገደብ ኣሳሳ ምእካብ ፍርያት ስርናይ ብኮምባይነር ናይ ምጅማር ወፍሪ ኣጀሚሮም ኣለዉ። መንግስቲ ዝጀመሮም ዓውደ ሕርሻ ናይ ምምሕያሽ መደባትን ተበግሶታትን ኣብቲ ዝርከብ ዘሎ ፍርያት ውፅኢት እናተረኸቦም እዮም ይብሉ እቶም ርእሰ ምምሕዳር። Waanuma biyya biraatti arginu fakkaata, garuu biyyi isaa asuma Gadab Asaasadha. ስርናይ ብኮምባይነር ምእካብ ካብ ካሊእ ከባቢ ብዝሐሸ መልክዑ ኣብዚ ገደብ ኣሶሳ ልዕሊ 200 ኮምባይነር ንምእካብ ስርናይ ኣብዚ ኣለዋ። እዚ ንህዝብና ልዑል ትርጉም እዩ ዘለዎ። ኣብ ዞባ ምዕራብ ኣርሲ ወረዳ ገደብ ኣሳሳ ምህርቶም ብኮምባይነር ዝእክቡ ዘለዉ ሓረስቶት ብወገኖም ጽቡቕ ፍርያት ኢና ንጽበ ዝብል ሓሳብ ሂቦም እዮም። ለገበያ ነው የኛም የሰራነው፣ ለገበያ ለወደፊት። ናብ ዕዳጋ ንምቕራብ ኢና ንሓስብ። ንደገ ንምልኣኽ እውን ኢና ንሰርሕ ዘለና። ብዙ ምርት ስላለ። ብዙሕ ፍርያት እዩ ዘለና። ካባና ሓሊፉ ናብ ዕዳጋ ዝቐርብ ኣለና። ቴክኖሎጂ እንድሕር ሃልዩ ፍርያት በብዓመቱ እናወሰኸ እዩ ዝኸይድ። ብተመሳሳሊ እቶም ርእሰ ምምሕዳር ኣብ ዞባ ኣርሲ ወረዳ ድገኑን ጢጆን ብክላስተር ዝለምዐ ዝራእቲ ስርናይ ተዘዋዊሮም ተዓዚቦም ኣለዉ። ኣብታ ክልል ዘሎ ዓቕሚ ሕርሻ ብግቡእ ብምጥቃም ካብ ክልል ሓሊፉ ንሃገር ዝኸውን ፍርያት ንምሕፋስ ኩሎም ኣብቲ ዓውዲ ዘለዉ ተዋሳእቲ ኣካላት ብዕቱብ ክሰርሑ መልእኽቲ ኣመሓላሊፎም ኣለዉ። Oromiyaan oomishtee of danda'uu qabdi. ኦሮሚያ ኣልሚዓ ዓርሳ ክትኽእል ኣለዋ። ካብ ባዕላ ሓሊፉ እውን ንኢትዮጵያ ክትህብ ኣለዋ። ካብ ኢትዮጵያ ሓሊፉ ናብ ኣፍሪካ ኤክስፖርት ክትገብር ኣለዋ። ክሰርሕ ዝኽእል ህዝቢ ከም ዘለና ኣረጋጊጽና ኢና። ስለ ዝኾነ ኣበርቲዕኹም ክትቕጽሉሉ መልእኽተይ የሕልፍ። ሓረስቶት ምሩፅ ዘርእን ቴክኖሎጂን ብዝግባእ ተጠቒሞም ብምልማዕ ምህርቶም ኣዕብዮም መነባብሮኦም ክልውጡ እውን መልእኽቲ ኣመሓላሊፎም እዮም እቶም ርእሰ ምምሕዳር። ነበርቲ ከተማ ዓድዋ ጸጥታን ሰላምን ከተማኦም ንምውሓስ ምስ ኣካላት ጸጥታ ከባቢኦም ብምትሕብባር እናሰርሑ ከም ዝርከቡ ገሊጾም። ምምሕዳር ከተማ ዓድዋ ብወገኑ ግዜያዊ መንግስቲ ናብ ስራሕ ካብ ዝምለስ ናብዚ ምኽባር ጸጥታን ምውሓስ ሰላምን እታ ከተማ ቀዳምነት ሂቡ ዝሰርሐሉ ዘሎ ዕማም ምዃኑ ኣፍሊጡ ኣሎ። በሪሁ ብርሃነ። ኣብ ከተማታት ዝረአ ስእነት ጸጥታ ንምቁጽጻር፣ ዘጋጥም ጉሕለት እውን ንምንካይን ንምክልኻልን ኣካላት ጸጥታ ካብ ዝገብርዎ ጻዕሪ ሓሊፉ ንጡፍ ተሳትፎ ነበርቲ ዘይነዓቕ ኣበርክቶ ኣለዎ። ነበርቲ ከተማ ዓድዋ ጸጥታ ከተማኦም ውሑስ ንምግባር በብኸባቢኦም ምስ ኣካላት ጸጥታ እናተሓባበሩ ኣብ ምስራሕ ይርከቡ። እዞም ደቅና ካብ ዝመፁ ነባ እዞም ተጋደልቲ ዝነበሩ መፂኦም፣ ካብኡ ከዓ እቶም ዝፀንሑ ምሳና ኣብዚ ዝፀንሑ መናእሰይ እውን ተሓባቢርና እዚ ፖሊስ ኮሚኒቲ ዝብል ወይ ከዓ ናይ ሕብረተሰብ ሓለዋ ዝብል ኣቋቒምና፣ ሕዚ እውን ብታራ ንደቂ ኣንስትዮ ታረአን ናይ ቀትሪ፣ ንደቂ ተባዕትዮ ናይ ምሸት ናይ ለይቲ ንኩሉ ታራ ወፂኡ ኣብኡ ተለጢፉ ብታራ ኢና ንሕሉ ዘለና። መናእሰይ እታ ከተማ እውን ሰባት ብሰላም ኣትዮም ንኽምለሱ ዘፍቅድ ባይታ ንምፍጣር ጸጥታ ከባቢኦም ኣብ ምሕላው ዝገብርዎ ዘለዉ ተሳትፎ ዘይነዓቕ ምዃኑ ይዛረቡ። 11 ሰዓት፣ 12 ሰዓት ገና ፀሓይ ከይፀደቐ ሰብ ተኸቲሩ ይኸይድ ነይሩ፣ ይሕነቕ ነይሩ፣ ብዙሕ ነገራት ነይሩ። ሕጂ ግን ሳላ እዞም ተጋደልቲ መፂኦም ዘለዉ ፖላዊስ ኣባልና ኮይኖም፣ ንሕና እውን ናቶም ደገፍቲ ኮይንና፣ ምስዞም መፂኦም ዘለዉ ፖላዊስ ተደጋጊፍና፣ እጅና ጓንቲ ኮይንና፣ ናትካ ገዛ ዕዮ እዩ፣ ናተይ ገዛ ዕዮ ከይተባሃልና፣ ጠንኪርና ሰሪሕና፣ ዓብዪ ለውጢ ኣሎ። ምምሕዳር እታ ከተማ ኣብ ገለ ክፋላት እታ ከተማ ዘሎ ዝነኣሰ ዝርግሐ መብራህቲ ጎደናታትን ውሽጣ ውሽጢ መንገድታትን ንምምላእ ክሰርሕ እውን ሓሳቦም ኣቕሪቦም እዮም። ኣካል እቲ ጸጥታ ኮይኑ ክሕግዝ ዝኽእል ከም መብራህቲ ኣሎ። መብራህቲ እንተሃልዩ ኣብ ቅድሜኻ መን ከም ዘሎ ትሪኦ ኢኻ፣ ትፈልጦ ኢኻ። ነቲ ጸጥታ እውን ንምሕላው ለይትን ቀትርን ምስ ተወዲቡ እንዳሃለወ፣ እንዳሰርሐ እንዳሃለወ፣ ብደንቢ ገይሩ ተጠናኺሩ ክሰርሕ ዝግብኦ ዕንቅፋት ዝኾነ መብራህቲ እኒኦ። እቲ ወረዳ ግን ተደጋጋሚ ነጊርና ኢና፣ ጠሪዕና ኢና፣ ምላሽ ግን ኣይሃበናን። ኣብታ ከተማ መተሓባበሪ ፖሊስ ኮሚኒቲ ጣብያ ደብርቺ በሪሁን ኪሮስ ከም ዝሕብርዎ፣ ነበርቲ ኣብ ዝተፈላለዩ ውዳበታት ሕብረተሰብ ተሓቒፎም ሰላምን ጸጥታን ከባቢኦም ኣብ ምሕላው እናነጠፉ ይርከቡ። ገበንን ስግኣት ገበንን ክቕንስ ዝገበሮ ምኽንያት ምስቲ ሕብረተሰብ ተወሃሂድና ስለ ዝሰራሕናዮ፣ ካብኡ ድማ ኩሉ ዓቕምና ስለ ዝተጠቐምናዮ፣ ኩልና ድማ ስለ ዝተናበብናዮ። ምክትል ከንቲባ ከተማ ዓድዋ ኣይተ ሓዱሽ ሓድጉ፣ ምምሕዳር እታ ከተማ ብቐዳምነት እናሰርሐሎም ካብ ዝርከቡ ዋኒናት ምኽባር ሰላምን ጸጥታን ምዃኑ የልዕሉ። ድሕሪ ስምምዕ ፕሪቶርያ፣ ኣብዚ ከተማ ከም ብሓድሽ እቲ ኮሚቴ ናብ ስራሕ እንትጅምር፣ እቲ ቁልፊ ቁፃሮ ስራሕ ገይሩ ንቐደም ክነስተኻኽሎ፣ ምስ ህዝቢ እውን ክንሰርሐሉ ኢልና ዝሓዝናዮ መደብ እቲ ሓደ እቲ ናይ ጸጥታ ስራሕ እዩ። ምኽንያቱ ናይ ጸጥታ ስራሕ ተይሰራሕኻ እቲ ህዝቢ ውሕስንኡ ዘይተረጋገጸ ህዝቢ ካሊእ ልምዓት ካሊእ ክሰርሕ ኣይደልን። ስለዚ ሰላም እዩ መጀመርያ ዝደሊ። ሰላም ስኢኑ ስለ ዝነበረ ሰላም ከዓ ከመይ ፈሪሱ፣ ከመይ ትካላት ዓንየን፣ ስርዓት ከመይ ፈሪሱ ነይሩ። ስለዚ እቲ ሰላም እቲ ስርዓት ናብ ቦትኡ ናይ ምምላስ ስራሕ ኢና ትኹረት ክንገብር ዘለና ዝብል ሓደ ግዜ ወሲድና ዝሰራሕናሉ እዩ ነይሩ። ከም ዝፍለጥ ድማ ናይ ዝተፈላለዩ ዓዲ ተመክሮ ዋላ ናይ ትግራይ ይኹን ናይ ካልእ ከባቢ ኣብ ኲናት ዝነበረ ከባቢ ብዙሕ ናይ ጸጥታ ጸገማት እዮም ዘጋጥምዎ። እቲ ዝተለመደ ናይ ጸጥታ ሽግር ጥራሕ ዘይኮነስ ድሕሪ ኲናት ዘሎ ነገር ብዙሓት፣ ገሊኡ እቲ ናይ ጸገም ዘለዎ ኣካል፣ ጸገም ዝፈጥር ኣካል ብዕጥቂ ዝተሓገዘ ክኸውን ስለ ዝኽእል ዝተፈላለየ ጽንዓታት ጌርና ኮሚቴ እውን ልዕሊ ሸሞንተ ዝኾና ኮሚቴ ጣይሽና ዝተፈላለየ ዓይነት ጽንዓት ዘካይዳ፣ እቲ ዝዓበየ ድማ እቲ ብፍላይ እቲ ስርቂ ክትራን ዝመሳሰሉ እቶም ቀለልቲ ጎንፅታት ኩሎም ዜሮ ኣይኮኑን፣ ግን እቲ ዝዓበየ ተነኣሰ እቲ ሕብረተሰብ ውሕስና ክረክብ ኣለዎ ኢልና ኣብኡ ሰሪሕና። ነዚ ክሕግዘና ዝኽእል ዝበልናዮ ድማ እቲ ናይ ፖሊስ ሓይሊ ብወረዳ ማእኸል ዝነበረ ናብ ከባቢ 28 ኮሚኒቲ ፖሊስ መዲብና ከንቀሳቐስ ጀሚሩ። ሕብረተሰብ እታ ከተማ እውን ሓጋዛይ ተሳትፎ ከም ዘለዎ ዘዘኻኸሩ እቶም ምክትል ከንቲባ፣ ዝረኣዩ ገለ ክፍተታት ንምፍታሕ እውን ጻዕሪ ከም ዝግበር እዮም ዝገለጹ። ከም ከተማ እውን እቲ ማሕበረሰብ ባዕሉ ሰላም ብጣዕሚ ስለ ዝደልዮ መንእሰይ ይሕግዝ እዩ። ነበርቲ በብከባቢኡ ብጣዕሚ ሓገዝቲ እዮም። እንዳውም ንሕና እንተደኺምና ጥራሕ እዮም ኣብዚ ከባቢ እዚ ብደንቢ ኣይትኸድዎን ዘለዉ። ዝጠቆምናዮም ዝእሰሩ ሰባት ይኸዱ እዮም። ትኽክል ኣይኮነን ኢሉ እናሰዓበ ይከታተል እዩ ባዕሉ እቲ ማሕበረሰብ እውን። ኣብ መንጎ መንግስቲ ፌዴራልን ህዝባዊ ወያነ ሓርነት ትግራይ ህወሓትን ዝተገብረ ስምምዕ ሰላም ፕሪቶርያ ትማሊ ሓደ ዓመት ኮይንዎ ኣሎ። ነዚ ስምምዕ ሰላም ስዒቡ ከም ሃገር ብሓፈሻ ብፍላይ ድማ ኣብ ክልል ትግራይ ካብ ምዕሳል ሰላም ጀሚሩ ካልኦት ማሕበራዊ፣ ቁጠባውን ፖለቲካውን ንጥፈታት ንምክያድ ዕድል ፈጢሩ እዩ። እቲ ተጀሚሩ ዘሎ ሰላም ዘላቒ ንክኸውን ድማ ኩሉ ሕብረተሰብ እጃሙ ከበርክት ይግባእ። ተወሳኺ ኣለና። 24 ጥቅምቲ 2013 ዓመተ ምህረት ኣብ ሰሜናዊ ክፋል ኢትዮጵያ ብሰንኪ ዝተወልዐ ኲናት ሕድሕድ ብርክት ዝበለ ህይወት ሰብ ዝጠፍአሉ፣ ብርክት ዝበለ ንብረት ዝዓነወሉን ማሕበራዊ ቅልውላዋት ዝተፈጠሩሉን ኲናት ምንባሩ ዝዝከር እዩ። እዚ ኲናት ደው ንክብል ብወገን መንግስቲ ኢትዮጵያ ኣብ 2015 ዓመተ ምህረት ኣብ መኽፈቲ ክልቲኦም ኣብያተ ምኽሪ ብፕሬዚደንት ሳህለወርቅ ዘውዴ መንግስተን ምስ ህዝባዊ ወያነ ሓርነት ትግራይ ህወሓት ብዝርርብ ነቲ ኲናት ናብ ብሰላማዊ መገዲ ከምጽኦ ከም ዝደሊ ተገሊጹ ምንባሩ ኣይርሳዕን። መንግስት መቼም ቢሆን መንግስቲ ክንዲ ዝኾነ ይኹን ኣፍደገታት ሰላም ከም ዘይዓጹ ግልጺ ገይሩ እዩ። ዝኾነ ይኹኑ ኣፈላላያት ብምዝርራብ ምፍታሕ ኣገዳሲ ምዃኑ ብምእማን፣ ብዘይ ቅድመ ኩነት ንምዝርራብ ሕዚ እውን ጻውዒቱ የቕርብ። ካብዚ ብተወሳኺ፣ መንግስቲ ኣካታቲ ዝኾነ ፖለቲካዊ ምህዳር ንምፍጣር፣ ኣብ ልዕሊ ኩሎም ኣፈላላይ ሓሳባት ሃገራዊ ምኽክር ንኽግበርን ሃገራዊ ምርድዳእ ንኽመጽእን ኩነታት ኣተዓራርዩ ኣሎ። ብመሰረት ትልሚ መንግስቲ ኢትዮጵያ ንኣፍሪካዊ ጸገማት ኣፍሪካዊ መፍትሒ ብዝብል ብመሪሕነት ሕብረት ኣፍሪቃ ኣብ ዝሓለፈ ዓመት ከም ሎሚ ዕለት 23 ጥቅምቲ 2015 ዓመተ ምህረት ኣብ ደቡብ ኣፍሪቃ ከተማ ፕሪቶርያ ኣብ መንጎ መንግስቲ ፌዴራልን ህዝባዊ ወያነ ሓርነት ትግራይ ህወሓትን እቲ ኲናት ሓድሕድ ብስምምዕ ሰላም ንኽግታእ ተገይሩ እዩ። በዚ ድማ ሞት መናእሰይ ጠጠው ንኽብል ከም ዝኸኣሎ ዝዝከር እዩ። ዝሐሸ ሰላም ብምምጽኡ ምኽንያት ኲናት ይእኸል፣ ንሰላም ነጽንዕ ብዝብል ቅድሚኡ ዝነበረ ክፉእ ግዜ ንኸይምለስ ብሰላም ንኽጸንዕ ተገይሩ እዩ። ቀዳማይ ሚኒስትር ኣብይ ኣሕመድ ሓዊሱ ካልኦት ላዕለዎት ሓለፍቲ ስራሕ መንግስቲ ከምኡ እውን ኣመራርሓ ህወሓት፣ ኣደራደርቲ ሕብረት ኣፍሪቃን ካልኦት ኣብ ኣዲስ ኣበባ ዝተረኸቡ ዲፕሎማሰኛታትን ኣብ ዝተረኸብሉ ኣብ ፓርክ ወዳጅነት መርሃ ግብሪ ኣፍልጦን ምስጋናን ተሳሊጡ። ኣብቲ እዋን እቶም ቀዳማይ ሚኒስትር ሰላም ምኽንያትን ግዜን ከም ዘይደሊ ኣረዲኦም። ጠብ አቁሞ ሰላም ለመፍጠር ጽልኢ ደው ኣቢልካ ሰላም ንምፍጣር እኹል ዘይኮነ ምኽንያት፣ ትኽክለኛ ዘይኮነ ግዜ የለን። ሰላም ምኽንያት ኣይደለን። ሰላም ፍሉይ ግዜ እውን ኣይደለን። ብምኽንያት እዚ ሎሚ ዝሳለጥ ዘሎ ወፍሪ ሰላም ምስጋናና ብስራት ሰላም ፈላማይ ሓዱሽ ምዕራፍን ምኽንያትን ዝተገደበ ዕለትን ዘይኮነስ ሎሚ ክኸውን ከም ዘለዎ ይስምዐኒ። ጽልኢ የፍርስ እዩ፣ የጓንጽ እዩ፣ የደፋፍእ እዩ። ፍቕሪ ግና ይሃንጽ፣ የቀራርብ፣ የስሕቕ። ኲናት ኣዕናዊ እዩ፣ ቀታሊ እዩ፣ ኣፍራሲ እውን እዩ። ሰላም ድማ የልምዕ፣ የማዕብል፣ ወጺኻ ምእታው ብዝቐለለ መንገዲ ንኽከኣል ይገብር እዩ። ኲናት ግና ጸልማት እዩ። ኲናት ክፉእ እዩ። ካብ ኣፍ ዝወጽእ፣ ካብ ኣፈሙዝ ዝወጽእ፣ ውሽጥኻን ስጋኻን ዝቐትል እዩ። ሰላም ብርሃን እዩ። ሰላም ናይ ነገራት ኩሉ ፈላማይ እዩ። ብምዃኑ ድማ ናብዚ ዕለት ሰላም ንኽንበጽሕ ዝገበርኩም ውልቀ ሰባት፣ ጉጅለታት፣ ፈተውቲ ሃገራት፣ ኢትዮጵያ ካብ ዝነበረትሉ ጸልማት ናብ ዝግባኣ ብርሃን ንምስግጋር ፈቒዳ ዝጀመረትሉ ዕለት ስለ ዝኾነ፣ እንኳዕ ደስ በለኩም ንምባል ይፈቱ። ኣብቲ መድረኽ ዝተረኸቡ ንህወሓት ወኪሎም ክደራደሩ ዝጸንሑ ርእሰ ምምሕዳር ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳ ብወገኖም፣ ነዚ ሰላም ንድሕሪት ክምልስ ዝፍትን ኣካል ህዝቢ ትግራይ ከም ዘይዕገስ ምፍላጦም ዝዝከር እዩ። ጦርነት ይብቃ ማለት አንድ ነገር ሆኖ፣ ኲናት ይኣክል ዝብል ከም ዘሎ ኮይኑ፣ ሰላምና ንምጽናዕ ጻዕሪ ሕድሕድ ሰብ ዝሓትት ብምዃኑ፣ ነዚ ንምፍታሽ፣ ነዚ ንምጥንኻር ዘኽእል መድረኽ ብምድላው ንዘዳለውዎ ሓለፍቲ ስራሕን መንግስቲ ፌዴራልን ከመስግን ይፈቱ። ንዝሓለፉ ክልተ ሰለስተ ዓመታት ኣዝዩ ደም ኣፋሳሲ ዝኾነ ኲናት ኣሕሊፍና ኢና። ህጻናትን ደቂ ኣንስትዮን ኣብ ውግእ ጥራሕ ዝነበሩ ዘይኮነስ፣ ካብ ውግእ ወጻኢ ዝነበሩ እውን ብኣማኢት ኣሽሓት ህዝቢ ተወዲኡ እዩ። ቀቅድመይ ዝተዛረቡ ይብልዎ ከም ዝነበረ፣ ኣፈላላያትና ብዝሰልጠነ መንገዲ ኣብ ክንዲ ምፍታሕ፣ ብረት ናይ ምልዓል ወልፊ ብርክት ዝበሉ ኣማኢት ኣሽሓት ዋጋ ኣኽፊሉና እዩ ጥራይ ዘይኮነስ፣ እዚ እንተዘየጋጥም ነይሩ፣ ክንበጽሖ ዝግበአና ዝነበረ ብርኪ፣ ናይ ምርግጋእ ብርኪ፣ ናይ ተሰማዕነት ብርኪ፣ ንድሕሪት ንክምለስ ኣብ ምግባር ልዑል ኣበርክቶ ገይሩ እዩ። ትግራይ ድሕሪ ስምምዕ ፕሪቶርያ፣ ቺፍ ኦባሳንጆ እውን ከም ዝበልዎ፣ ምፍራም ሓደ ነገር ኮይኑ፣ እቲ ሰላም ንክጸንዕ ምስራሕ ኣዝዩ ኣገዳሲ ብምዃኑ፣ ብርክት ዝበሉ ስራሕቲ ተሰሪሖም እዮም። ብምስርሖም ምኽንያት ህዝቢ ትግራይ እቲ ሕዚ ዝረአ ዘሎ ተስፋ ሰላም ንድሕሪት ንክምለስ ዝኽእል ዝኾነ ይኹን ዓይነት ነገር ዝዕገስ ህዝቢ ኣይኮነን። ኲናት ይኣክል ንሰላም ነጽንዕ ኣብ ዝብል መርሃ ግብሪ፣ ነበር ፕሬዚደንት ናይጄርያ ኦሉሴጉን ኦባሳንጆ፣ ኣቦ መንበር ሕብረት ኣፍሪቃ ሙሳ ፋቂ መሓማት፣ ነበር ፕሬዚደንት ኬንያ ኡሁሩ ኬንያታን ሚኒስትር ጉዳያት ወጻኢ ደቡብ ኣፍሪቃ ናሌዲ ፓንዶርን ተረኺቦም መደረ ከም ዘስምዑ ዝዝከር እዩ። ስምምዕ ሰላም ፕሪቶርያ ካብን ናብን መጓዓዝያታት ኣየርን ምድርን ንኽጅመሩ ኣኽኢሉ። ቀፂሉ እዩ። ንግዳዊ ምንቅስቓሳት ንክሳለጡ ኣብ ምግባርን ልዕሊ ኩሉ ድማ ግልጋሎት ወሃብቲ ትካላት ከም ሓይሊ ኤሌክትሪክ፣ ጥዕና፣ ትምህርቲ፣ ባንክታትን ካልኦትን ናብ ንቡር ስርሖም ብምምላሶም እቲ ህዝቢ ዕለታዊ ምንቅስቓሳቱ ንኸሳልጥ ሓጊዝዎ እዩ። ሎሚ 23 ጥቅምቲ 2016 ዓመተ ምህረት ሓደ ዓመት ዝመልኦ ስምምዕ ሰላም ፕሪቶርያ ካብዚ ብዝሐሸ ብርኪ ዘላቒ ንክኸውን ፖለቲካዊ ፓርትታት፣ ሲቪክ ማሕበራት፣ መራሕቲ ሃይማኖት፣ ምሁራንን ኩሉ ሕብረተሰብን ግደኡ ክዋፃእ ከም ዝግብኦም ይግለጽ እዩ። በዚ ድማ ኣብታ ክልል ዝረኣዩ ጸገማት ሙሉእ ብሙሉእ ተቐሪፎም እቲ ሕብረተሰብ ሙሉእ ሩፍታ ዝረኽበሉ እዋን ንክህሉ ምስራሕ ናይ ኩሉ ግደ ምዃኑ ብዙሓት ይስማዕምዑሉ። ቅድም ክብል ክመሓላለፍ ዝጸንሐ ዜና ትማሊ ዓርቢ 23 ጥቅምቲ ዝተመሓለፈ ምዃኑ ክፍለጠልና ንደሊ። ሎማዓንቲ ደጊምና ኢና። ናብ ዜና ዕዳጋ እንትንሰግር መጓዓዝያ ባሕርን ሎጂስቲክስን ኢትዮጵያ 13 ቢልዮን ብር ኣታዊ ረኺቡ። ኣብ ዝሓለፉ ሰለስተ ኣዋርሕ ልዕሊ 13 ቢልዮን ብር ኣታዊ ምርካቡ መጓዓዝያ ባሕርን ሎጂስቲክስን ኢትዮጵያ ኣፍሊጡ ኣሎ። እቲ ትካል ኣብ ርብዒ ዓመት ግልጋሎት መጓዓዝያ ባሕሪ 971,438 ቶን ኣታዊ ጽዕነትን ልዕሊ 200,000 ቶን ድማ ወጻኢ ጽዕነትን ብባሕሪ ምጉዓዙ ገሊጹ። ብኣመሓላላፍነት ግልጋሎት ጽዕነት 29,557 ኮንቴይነርን 411 ተሽከርከርትን ብስርዓት መጓዓዝያ መልቲ ሞዳል ናብ ውሽጢ ዓዲ ወደባትን ፍቓድ ጉምሩክ ዘለዎም መኽዝናትን ምብጻሕ ምኽኣሉ እውን ጠቒሱ ኣሎ። ካብዚ ብተወሳኺ 832,070 ቶን ኣታዊ ጽዕነት ብመጓዓዝያ ዩኒሞዳል፣ ብተወሳኺ ድማ 832,070 ቶን ወጻኢ ጽዕነት ብስርዓት መጓዓዝያ ዩኒሞዳል ምምሕልላፍ ምኽኣሉ ሓበሬታ እቲ ትካል ኣመልኪቱ። ኣብዚ ርብዒ ዓመት ብሓፈሻ ን104,659 ኮንቴይነራት ብወደብን ተርሚናልን ግልጋሎት ምሃቡ ኣነጺሩ ኣሎ። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ማእኸል ዕዳጋ ፍርያታት ሕርሻ ኮልፌ መሪቐን ንግልጋሎት ክፍቲ ንክኸውን ገይረን። እተን ከንቲባ ኣብቲ እዋን ኣብ ዝገበርኦ መደረ፣ ኣብ ኩሎም ሸነኻት ኣዲስ ኣበባ ዝህነጹ ማእኸላት ዕዳጋ ናብራ ህዝቢ ንምምሕያሽን ኣፍራይን ሸማቲን ብቐጥታ ንምርኻብን ዝዓለመ ምዃኑ ገሊጸን። ንምርግጋእ ናህሪ ዋጋ፣ ጽሬቱ ዝሓለወ ፍርያታት ብተመጣጣኒ ዋጋ ንምቕራብ፣ ናህሪ ዋጋ የጋድድ ንዘሎ ዘይሕጋዊ ሰንሰለት ንግዲ ንምብታኽን እውን ይሕግዝ እዩ ኢለን። እቲ ማእኸል ዕዳጋ ናይ ኣዝርእትን ፍራምረን መጽንሕን መዝሓልን ክፍሊ፣ መሸጢ ችርቻሮ ክፍሊ፣ ኣስታት 200 መካይን ደው ከብል ዝኽእል ፓርኪንግን ዝኣመሰሉን ዝሓዘ ዘበናዊ ማእኸል ዕዳጋ እዩ ተባሂሉ። ኣብ ትሽዓተ ኣዋርሕ ተሰሪሑ ዝተዛዘመ እቲ ማእኸል ናይ 24 ሰዓት ግልጋሎታት ንክህብ ተገይሩ ምስርሑ እውን ተገሊጹ። እቲ ማእኸል ብኣርባዕቲኦም ሸነኻት እታ ከተማ ፍርያታት ሕርሻ ንክኣቱን እቲ ተረባሒ ድማ ብቐጥታ ካብቲ ሓረስታይ ፍርያታት ንክዕድግን ኣብ ግምት ኣእትዮም ይህነጹ ካብ ዘለዉ ማእኸላት ሓደ እዩ። እቲ ዝተመረቐ ማእኸል ዕዳጋ ሓዊሱ ኣብ ካልኦት ክፍላተ ከተማታት ይህነጹ ዘለዉ ማእኸላት ዕዳጋ ፍርያታት ሓረስታይ ቀጥታ ነቲ ዓዳጊ ብምብጻሕ ኣብታ ከተማ ንዝረአ ዘሎ ናህሪ ናብራ ንምርግጋእ ዝዓለመ እዩ ተባሂሉ ኣሎ። ብተወሳኺ እውን ትኩሳት ፍርያታት ንሸመትቲ ንምብጻሕ ከም ዝጠቅም እውን ተገሊጹ ኣሎ። ዜና ወጻኢ። ብሰንኪ ኲናት ኣብ ሱዳን ይውስኽ ዘሎ ስደት ስቓይ እቲ ህዝቢ የጋድድ ምህላዉ ውድብ ሕቡራት መንግስታት ገሊጹ። ብሰንኪ ኣብ ዳርፉር ዘሎ ከቢድ ኲናት ብኣሽሓት ዝቑጸሩ ሱዳናውያን ኣባይቶም